ሚኒስተር ጉዳያት ወፃኢ ሃገረ ቻይና ኣብ ኢትዮጵያ መብጻሕቲ ዝገበረሉ ኢትዮጵያ ታይዋን ዘይትፍለህ መሬት ቻይና ኢላ መግለጺ ድሕሪ መውጻእ ቻይና ብወገና ጉዳይ ኣፍደገ ባሕሪ ንኢትዮጵያ ኣገዳስነት ኣለዎ ብምባል ጉዳይ ኣፍደገ ባሕሪ ከም ዘልዓለት ተገሊጹ። ሚኒስትር ጉዳያት ወፃኢ ናብ ኢትዮጵያ ዝለኣኸ ቻይና ልኡላውነትን ግዝኣታዊ ሓድነትን ናይ ሃገራት ክኽበር ኣለዎ ክትብል እንከላ ዞባውያን ሃገራት ርክብ ሎጂስቲክ ባሕሪ ንምሕያል ዝገብርኦ ዘለዋ ጻዕሪ ድማ ከም ትድግፍ ገሊጻ። ቻይና በተወሳኺ ጉዳይ ኣፍደገ ባሕሪ ምርካብ ካብቶም ርክባት ሎጂስቲክስ ባሕሪ ንምሕያል ዝሕግዙ ንጥፈታት ምዃኑ ገሊጻላ። ኣብ ዓመተ 2026 ናብ ኢሮጳ መብጻሕ ድሕሪ ምክያዱ ንመጀመርታ እዋን ኣብ ኣፍሪቃ ዑደት ዘካይድ ዘሎ ሚኒስትር ጉዳያት ወፃኢ ቻይና ዋንጊ ናይ ክልተ መዓልታት ወግዓዊ ዑደት ንምክያድ እዩ ብሓሙስ ናብ ኢትዮጵያ ዝበጽሐ። ዋንጊ ኣብ አዲስ ኣበባ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ሚኒስትር ጉዳያት ወፃኢ ኢትዮጵያ ዶክተር ጊደወን ጢሞቴዎስን ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍን ዘተ አካይድዮ። ሚኒስተር ጉዳያት ወፃኢ ቻይና ምስ ኣብይን ጊደወንን ኣብ ዘካየደ ርክብ ውሽጣዊ ጉዳያት ጥራይ ዘይኮነ ንዞባውን ኣህጉራውን እዋናዊ ጉዳያትን ዝሽፍን ዘርብ ከም ዘካየዱ ክልተን ሃገራት ሎሚ ዓርቢ ኣውፂኖም ኣብ ዘለዋ ሓበራዊ መግለፂ ኣመልኪተን። መንግስቲ ቻይና ነቲ ኣብ ሃገራዊ ልምዓት ኢትዮጵያ ተመዝጊቡ ዘሎ ሓድሽ ዓወታት ድማ ዘለዎ ኣድናቆት ገሊጹሎ። ቻይና ህዝቢ ኢትዮጵያ ምስ ኩነታት እቲ ሃገር ዝሰማማዕ መንገዲ ልምዓት ንምኽታል እትገብሮ ዘላ ጻዕሪ ብጽኑዕ ትድግፍ እያ ብምባል እውን ክትገልጽ እንከላ ኣብ ኢትዮጵያ ናይ ወፃኢ ኤድ ምትእታው ከም እትቃወሙን ገሊጻላ። ኣብቲ ብክልቲኦም ወገናት ወፂ ዘሎ ሓበራዊ መግለጺ መንግስቲ ኢትዮጵያ ኣብ ዝሓለፈ ዓመታት ክዛረበሉ ጽንሐ ጉዳይ ኣፍደገ ባሕሪ ምስ ዞባዊ ውህደትን ብምትእሳር ክጥቀስ እንከሎ ዞባውያን ሃገራት ርክብን ምትሕባርን ከምኡውን ውህደት ኣፍሪቃ ኣብ ዝተፈላለዩ ዓውድታት ንምሕያል ስጉምታት ክወስዳ ከተባብዓ ኣለወን ብምባል ድማ ቻይና ሓቢራላ። ቻይና ነዚ ከም እትድግፈውን ገሊጻ እያ ዘላ። ሓደ ካብቶም ከም መንገዲ ዝምድናታት ንምሕያል ዝተጠቕሱ ጉዳያት ናይ ባሕሪ ሎጂስቲክስ ምዕባይ ኮይኑ ቻይና ነዚ ንምዕዋት ሓደ መንገዲ ኣፍደገ ባሕሪ ምርካብ ምዃኑ እውን ጠቒሳ ምህላዋ ተገሊጹ። ቻይና ኣብቲ ሓበራዊ መግለጺ ጉዳይ ሎጂስቲክስ ባሕሪ ኣብቲ ዞባ ሰላም ምርግጋእን ብልጽግናን ንምምጻእ ክውዕል ከም ዘለዎ ዝገለጸት ኮይና ብዘተን ዲፕሎማስያዊ ኣገባባትን ክእለ ከም ዘለዎ እውን ኣስሚራትሉላ። ብተወሳኺ እዞም ምስ ዞባዊ ውህደት ዝተኣሳሰሩ ንጥፈታት ኣብ ምኽባር ልኡላውነትን ግዝኣታዊ ሓድነትን ዝምልከቶም ሃገራት ከምኡውን ኣብ ምኽባር ቻርተር ውድብ ሕቡራት ሃገራትን ኣህጉራዊ ሕግን ዝተመርኮሱ ክኾኑ ከም ዘለዎም ገሊጻላ። ኢትዮጵያ ብወገና ነቲ ኣብ ዝቐረበ እዋን ምንጪ ወጥሪ ኮይኑ ዘሎ ጉዳይ ታይዋን ንቻይና ዘለዋ ደገፍ ደጊማ ገሊጻላ። ኢትዮጵያ ኣብ መግለጺኣ ታይዋን ዘይትፍለህ ግዝኣታዊ መሬት ቻይና እያ ብምባል ኣብ ፖሊሲ ሓደ ቻይና ከም እትኣምን ዕላዊ ገይራ እያ እትርከብ። ሰበስልጣን ኢትዮጵያ ብዛዕባ ኣፍደገ ባሕሪ ብፍላይ ድማ ልኡላዊ መሬት ኤርትራ ዝኾነ ወደብ ዓሰብ ብዝምልከት ዝህብዎ ዘለው ተደጋጋሚ መግለጺታትን ንሉላውነት ኤርትራ ዝግስስ ምትኹታኻትን ይቕጽልሉ ኣብ ዘለውሉ ግዜ ኣብዚ እዋን ኣብ መንግስቲ ፌደራል ኢትዮጵያ ብደረጃ ሚኒስተር ዝሰርሕ ዘሎ ቅድሚ ሕጂ ድማ ወሃቢ ቃል ሚኒስትር ጉዳያት ወፃኢ ኢትዮጵያ ዝነበረ ኣምባሳደር ዲና ሙፍቲ ዝመጽእ ዓመት በዓል ልደት ኣብ ዓሰብ ክነብዕሎ ኢና ኢሎ ድሕሪ ምዝራቡ ወገን ኤርትራ ሕልሚ ነሳሲ ጊዜ የብልናን ዝብል ግብረ መልሲ ተዋሂብዎ። ዲና ሙፍቲ ኣብቲ ተዘርጊሑ ዘሎ ዕለቱ ከምኡ ድማ ኣበይ ኮይኑ ከም ዝበሎ ዘይፍለጠሉ ቪድዮ ብዛዕባ በዓል ልደት ኣብ ዝተሓተተሉ እዋን በዓል ልደት ዝመጽእ ዓመት ኣብ ዓሰብ ክነብዕሎ ኢና ክብል ክዛረብ ተሰሚዑ። ብጀካ ዲና ሙፍቲ እውን ገለ ላዕለዎት ሰበስልጣን መንግስቲ ፌደራል ነቲ ኢሬቻ ዝበሃል ናይ ብሔረ ኦሮሞ በዓል ዝመጽእ ዓመት ኣብ ዓሰብ ክነብዕሎ ኢና ክብሉ እውን ክዛረቡ ተሰሚዖም እዮም ዘለዉ። እዚ ተደጋጋሚ ተወኽታኹ ዝኾነ መግለጺታት ብወገን ኤርትራ ግብረ መልሲ ክወሃበሉ ድሕሪ ምጽናሕ ድሕዚ ዲና ሙፍቲ ሂብዎ ዘሎ መግለጺ ኣብ ኢትዮጵያ ኣብ ኤምባሲ ኤርትራ ፈጻሚ ጉዳያት ዝኾነ ቢንያም በርሀ ካብ ብነፍስሄር እስያት ጸጋይ ዝተገጥመት ደርፊ ዝተወስደ ጽሑፍ ብምቕማጥ ሕልምን ጋህድን ግን ክልተ ኣርእስታት እሞ ሕልሚ ክነሳሲ ኣይጥዕመናን እዩ ብምባል ግብረ መልሲ ሂቡ እየ ዝርከብ። ዲና ሙፍቲ ኣብዚ ብወገን ኤርትራ ግብረ መልሲ ተዋሂቡሉ ዘሎ ተወኽታኹ ዝኾነ መግለጺ ብጀካ ዝመጽእ ዓመት በዓል ልደት ኣብ ዓሰብ ክነብዕሎ ኢና ምባሉ ንዓሰብ ከም ታሪኻዊ ግዝኣት ኢትዮጵያ ገይሩ ብምግላጽ ታሪኻዊ ወደብና ወደብ ዓሰብ ዝመጽእ ዓመት ክነምልሶ ኢና ክብል እውን ተዛሪቡ እዩ ዘሎ።
ኤርትራ ንመቕልጣፍ ቆጠባዊ ዘመናውነትን ስርዓተ ንግድን ምምቻእን ብዝወሰደቶ ስጉምቲ ሓድሽ ዝተረቐቐ ዲጂታላዊ ስርዓተ ምሕደራ ጉምሩክ ከም ዝመረቐት ፕሮግራም ልምዓት ውድብ ሕቡራት ሃገራት ኣብ ዘውፅኦ መግለፂ ሓቢሩ። ብደገፍ ኣካል ውድብ ሕቡራት ሃገራትን ዓለም ለኻውያን መሻርክትን ከም ዝማዕበለ ዝተገልጸ እዚ ስትራቴጂካዊ ተበግሶ ነቲ ካብ 2007 ኣትሒዙ ኣብ ስራሕ ዝጸንሐ ኣገባብ ኣሰራርሓን ሶፍትዌርን ሙሉእ ብምሉእ ናብ ዘመናውን ተዓጻጻፍን ዲጂታላዊ መድረኽ ዝትክእ ምዃኑ እቲ ሓበሬታ የረድእ። በኣስኩዳ ወርልድ ዝፍለጥ ሓድሽ ስርዓት ብዋዕላ ውድብ ሕቡራት ሃገራት ንንግድን ልምዓትን ዝተዳለወ ክኸውን እንከሎ ኣብ ልዕሊ 100 ሃገራት ኣብ ስራሕ ዝወዓለ እዩ። እዚ ብውድብ ሕቡራት ሃገራት ዝተዳለወ ስርዓት ኣስኩዳ ኣብ መርበብ ሓበሬታ ዝተመርኮሰ ሃገራት ስርዓት ጉምሩክ ንኸመሓይሻን ዘመናዊ ንኽገብራን ዝሕግዝ እዩ። በዚ ድማ እቲ ዝጸንሐ ኣብ ወረቐት ዝተመርኮሰ ኣሰራርሓ ተኪኡ በዓል መዚ ጉምሩክ ሰደድን መተሓላለፍን ብዲጂታላዊ ኣገባብ ከሰላስል ክኽእሎ እዩ። ኣብ ርእሲ እዚ ንስርዓተ ቀረፅን ግብርን እቲ ሃገር ከም ዘሳለጥ ስታቲክስ ንግዲ የመሓይሽ ኣብ ዶባት ወደባትን ማዕረፎ ነፈርትን ምፅራይ ጽዕነት የቀላጥፍ ከምኡውን ምድን ጓያትን ብልሽውና ንምትካይ ኣታዊ መንግስቲ ንምዕባይ ጉልጽነት ከምኡ ድማ ብቕዓት ኣብ ኣህጉራዊ ንግዲ ንምምሕያሽ ክሕግዝ ተስፋ ተነቢሩሉ ከም ዘለዎን ተሓቢሩ። እዚ ኮይኑ ድማ በቲ ፕሮጀክት መሰረት ናይቲ ዲጂታላዊ ስርዓት ምንጪ ኮድ ሙሉእ ብምሉእ ናብ መንግስቲ ኤርትራ ምትሕልላፍ ምዃኑ ክሕበር እንከሎ እዚ ድማ ሃገራዊ ዋንነት ዘረጋግፅን ክኢላታት እቲ ሃገር ነቲ ሶፍትዌር ምስ ፍሉይን ዝምዕብልን ጠለባት ኤርትራ ኣሳንዮም ክሰርሑሉ ዘኽእል ምዃኑ ፕሮግራም ልምዓት ውድብ ሕቡራት ሃገራት የረድእ። በዚ መስርሕ መሰረት ኣባላት ሓበሬታ ቴክኖሎጂ ኤርትራ ኣብ ዝሓለፈ ወርሒ ነቲ መድረኽ ምስ ፍሉይ ጠለባት ንግዳዊ ኩነታት ከም ዝሳነ ገይሮም ከም ዘማዕበልዎ እቲ ሓበሬታ ወሲኹ የመልክት። እቲ ቅድሚ ሕጂ ንዓሰርታት ዓመታት ዓንዲ ሕቆ ስራሓት ጉምሩክ ኮይኑ ዝጸንሐ ስርዓት ነቲ ኣብ ግዜኡ ዝነበረ ድርትነት ቴክኖሎጂ ዘንጸባርቕ ምዃኑ ዝጠቐሰ ሓበሬታ ውድብ ሕቡራት ሃገራት ኣብዚ እዋን በኣስኩዳ ወርልድ ምትክኡ ኩሉ መዳያዊ ቴክኖሎጂካዊ ለውጢ ዘመላኽት ምዃኑ ኣቐሚጡሎ። እዚ ድማ ኣገዳሲ እምነ ኩርናዕ ናይቲ ስራሓት ጉምሩክ ንምምሕያሽ እቶም ምዕባይን ብቕዓት ንግዲ ምምሕያሽን ዝብል ዝሰፍሐ ፊስካላውን ቆጠባውን ጽገናውን መደባት መንግስቲ ምዃኑ ፕሮግራም ልምዓት ውድብ ሕቡራት ሃገራት ገሊጹሎ። ኣብ ዲጂታላዊ ለውጢ ኤርትራ እቲ ዘጋጥም ዝዓበየ ርኡይን ብድሆ ዘተኣማምን መርበብ ኣገልግሎት ኢንተርኔት ዘይምህላው እዩ። እዚ ስለ ዝኾነ ድማ እዚ ሙሉእ ብምሉእ ካብ ኢንተርኔት ወጻኢ ብዝኾነ ስርዓት ዝሰርሕ ፕሮጀክት ኣስኩዳ ነቲ ኣብቲ ሃገር ዘሎ ሕፅረት ኢንተርኔት ዓብይ ፍታሕ ምዃኑ ይግለጽ። በዚ መሰረት ድማ ኩለን ነውጣታት ጉምሩክ ብውሑስ ውሽጣዊ መርበባት ተኣሳሰራ ኮይነን ኣብ ኢንተርኔት ከይተመርኮስካ ሰሎጥ ምልውዋጥን መስርሕን ዳታ ምእካብን ዓቕሚ ክህልወን እዩ። ንኣገዳስነት ናይ ስርዓት ኣመልኪቱ ዋና ዳይሬክተር ክፍሊ ጉምሩክ ኤርትራ እዚ ዓለም ለኻዊ ደረጃታት ዝሓለወ ስርዓት ምእካብ እቶት ጉምሩክ ግዜ ንምቁጣብ ናይ ወረቐት ስራሕ ንምንካይ ዝሕግዝን ኣሰራርሓ እቲ ትካል ከብ ንምባል ሓጋዚ ስጉምትን ኢሉ። እዚ ምስቲ ኩነታት ናይቲ ሃገርን ድርትነት ኢንተርኔትን ብዝሰማማዕ ተኣትዩ ዘሎ ኣገባብ ኣሰራርሓ ወፍሪ ንምስሓብን ዘላቒ ልምዓት ንምዕባይን ብሓፈሻ ኣብዚ መዳይ ንኤርትራ ኣገዳሲ ረብሓታት ከም ጻላ ትጽቢት ይግበር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።